ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ብዛዕባ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ኢና ሒዝናልኩም ቀሪብና ዘለና። ጽቡቕ ምክትታል። ፈለማ፣ እዘን ጋዜጣታት ኣብ ምድላው ልዑል ኣበርክቶ ምስ ዘለወን ክኢላታት ሌይኣውት ከነላልየኩም። ኣባላት ሌይኣውት ጋዜጣ ሓዳስ ኤርትራ፣ ፍርቱና ኤፍሬም፣ ትንሱእ ፍስሃየ፣ ሳምራዊት ሃብተ። ኣባላት ሌይኣውት ጋዜጣ ኤርትርያ ኣልሓዲሳ፣ ኑራ ዑስማን መሓመድ፣ ፋጥማ ሓምድ እድሪስ። ኣባላት ሌይኣውት ጋዜጣ ኤርትርያ ሓዳስ፣ ዛህራ ዓሊ፣ ፋጥና ኣደም። ሌይኣውት ጋዜጣ ኤርትርያ ፕሮፋይል፣ ኣዝመራ ብርሃነየን። ሰሉስ 12 መጋቢት ኣብ ዝተዘርግሐት ጋዜጣ ሓዳስ ኤርትራ፣ ብጋዜጠኛ ሱሌማን ኣሕመድ ኣብ እትዳሎ ዓምዲ ጥዕና ዝተመጣጠነ መግቢ ንውሑስ ጥዕና ኣብ ትሕቲ ዝብል ኣርእስቲ፣ ዝተመጣጠነ መግቢ ምስ ኩሉ ዓይነት መኣዛዊ ትሕዝቶ ጥዕና ዘለዎ ኣገባብ ማለት ምዃኑ፣ ኣብ ክንዲ ሓደ ዓይነት መግቢ ምምጋብ፣ ጥረታት፣ ኣሕምልቲ፣ ፍረታትን ስጋን ብምዝነቕ ኣመጋግባና ዝተመጣጠነ ክንገብሮ ከም እንኽእል ተጠቒሱ። ብምቕጻል፣ ምደባታት መኣዛታት፣ ትሕዝቶ ካሎሪ፣ ምንጪ መኣዛ፣ ዘድሊ መጠንን ዝብሉ ካልኦትን ዛዕባታት ብሰፊሕ ተዘርዚሮም ኣለዉ። ብጋዜጠኛ ኤፍሬም ሃብተጽዮን ኣብ እትዳሎ ዓምዲ ባህልን ስነ ጥበብን፣ ማእከል ጽባቐ ስነ ጥበብ ኣብ ትሕቲ ዝብል ኣርእስቲ፣ ንኹሉ መዳያዊ ኣገዳስነትን ስነ መጎታዊ ሓቅታትን ማዕርነት ኣልዒሉ፣ ኣበርክቶ ደቂ ኣንስትዮ ኣብ ስነ ጥበብ ዘተኮረ፣ ምስ ታሪኽ ተሳትፎ ደቂ ኣንስትዮ ኣብ ምምጻእን ምዕቃብን ናጽነት ኣተኣሳሲሩ ገሊጹ። ቀጺሉ ንስነ ጥበብ፣ ደርፊ፣ ትልሂት፣ ቁዘማ፣ እልልታ፣ ወዘተ ዘመቅርኦ ደቂ ኣንስትዮ እየን። ካብ ጥንቲ ክሳብ ሕጂ። ህይወትና ማሕበራዊት እያ። ስለዚ ድማ ማሕበራዊ ንጥፈታት ዝመልአት እያ። ውራይ፣ ሕጸ፣ መርዓ፣ ጥምቀት፣ ድግስ፣ ዝክር፣ ደቂ ኣንስትዮ ጎረሮአን ዝሒለን ብወኒ የድምቐኦ። ኣብ ዓውደ ኣውደ ዓመታት ንግደት ተሰሊመንን ሰሊመንን ጽባቐ ይፈጥራ። ኣብ ዓጺድ፣ መኼዳ፣ ጉስነት፣ ምርራው ቆልዓ ወዘተ ግጥምን ዜማን ደሪሰን ስምዒት ውሽጠን የውጽኣን ዕማመን የሰላስላን። ህድሞ፣ ኣግነት፣ ኣጉዶ ሰላሊመን ኣጸባቢቐንን ምርኣዩ ዘብህግ ቤት ይሃንጻ። ብውቁብ ቁኖን ኣለባብሳን ገሪመን ምርኣየን የብህጋ። ዝብላዕ ዝስተ ብውሕሉል ኣገባብ ኣዳልየን ናብረአን ይመርሓ። ቅኑዕ ምኽሪ መኺረን ሰብኡተንን ደቀንን የትብዓ። ማዕረ ሰበን ኣብ ኩሉ ዓውድታት ጥበብ ወፊረን የገልግላን የበርክታን። እቲ ዝርዝር ብዙሕ እዩ። ኩሉ ናብረአን ድማ ጽባቐን ጥበብን ዝመልኦ እዩ ዝብሉ ብዝርከብዎም ጭቡጣት ሓቅታት ሞጎቱ ኣራጊድዎ ኣሎ። ኣብ ዓምዲ ሸባብ መጽሔት ሻሎት ንኣሕዋታ መሲላ ኣብ ትሕቲ ዝብል ኣርእስቲ፣ ሃማማተአ በብእዋኑ ብምዕሩይ ብኹለን ቋንቋታት መጽሔት ናይ ምሕታም መደባቱ ከተግብር ምጽንሑ፣ ኣብዚ እዋን እዚ ድማ መጽሔት ሻሎት ናይ ቋንቋ ብሌን ስዒባ ከም ዘላ ተጠቒሱ። ኣቐዲመን መጽሔታት መንእሰይ ብቋንቋ ትግርኛ፣ ዑንደ ነይታ ብቋንቋ ዓፈር፣ ዑንደ ማሶ ብቋንቋ ሳሆ፣ ታንፌዳ ብቋንቋ ኩናማ፣ ታክያት ብቋንቋ ትግረ፣ ኣልሸባብ ብቋንቋ ዓረብ፣ ሆርዳታ ብእንግሊዝ ክዝርግሓ ምጽንሐን ይፍለጥ። ብጋዜጠኛ ዮሴፍ ሃይለማርያም ኣብ እትዳሎ ዓምዲ ስድራ ቤት፣ ኣብ ቆልዑ ዝረአ ናይ ኣእምሮ ዝሕታለ ኣብ ትሕቲ ዝብል ኣርእስቲ፣ ሓደ ቆልዓ ናይ ምምሃር ክእለቱን ናይ ዕብየት ደረጅኡን ካብ ካልኦት ቆልዑ ዝደንገየ ምስ ዝኸውን፣ ትሕቲ ንቡር ብቕዓት ኣእምሮ፣ ጉድለት ብልሒ ወዘተ ተባሂሉ እውን ብክኢላታት ናይዚ ዓውዲ ከም ዝግለጽ ተነጺሩ ኣሎ። ኣብ ዝቐጸሉ ገጻት ብናጽነት ደስበለ፣ ሓበን ገብረ ኣምላኽ፣ ሳምራዊት መለስ ዝዳሎ ዓምዲ ምልክታ፣ ብጋዜጠኛ ሙሴ ገብረዝጋብሄር ዝተዳለወ ዓምዲ ስፖርትን ስዒቦም ይርከቡ። ሰሉስ 12 መጋቢት ኣብ ዝወጸት ጋዜጣ ኤርትርያ ኣልሓዲሳ፣ ንሓፈሻዊ መስርሕ ምምሃርን ምስትምሃርን ንኡስ ዞባ ደቡብ ደንካልያ ዝድህስስ ምስ ሓላፊ ጨንፈር ትምህርቲ እታ ንኡስ ዞባ መምህር ዓብደልቃድር ሪዶ ኣቡበከር ብጋዜጠኛ ሱሌማን መሓመድ ዝተኻየደ ቃለ መሕትት መሰረት ብምግባር፣ ጋዜጠኛ ዓድል ሳልሕ እድሪስ እዩ ኣዳልይዎ። ኣብ ዓምዲ መልሓቕ ኣልኣዳብ ወኣልፍኑን ብጋዜጠኛ ጀማል መሓመድ ዓሊ ዝተዳለወ ዕላል ታሪኽ ተመራማርን ገጣምን ዶክተር ታጀዲን ኑረዲን ዮሱፍ ብዛዕባ ጥንታዊት ቅርስታት ደሴት ዳህላክ፣ ኣብ ደሴታት ዳህላክ ዝርከብ ዝተወቕረ ጽሑፋት ምስ ጥንታዊ ሰረት ጽሑፍ ቋንቋ ዓረብ ኣብ ኤርትራ ዘለዎ ምትእስሳር ዝምልከት መበል ሳልሳይን ናይ መወዳእታን ክፋል። ኣብ ዓምዲ ቀዳያ ተንመውያ ኣብ ቀረባ እዋን ኣብ ትሕቲ ማይ ንሰላም ዝብል ቴማ ዝጽንበል ኣህጉራዊ መዓልቲ ብዝምልከት ዝወጸ ጽሑፍ ይርከብ። ኣብ ዝቐጸሉ ገጻት ጋዜጣ ኤርትርያ ኣልሓዲሳ ንስፖርታዊ ትሕዝቶታት ዝድህስስ ብጋዜጠኛ ዓብደላ መሓመድ ዓሊ እትዳሎ ዓምዲ ኣልሪያዳ፣ መምርሒታትን ሰንጠረጅ ሰዓታትን ጾመ ረመዳን ሰፊሮም ኣለዉ። ረቡዕ 13 መጋቢት ኣብ ዝተዘርግሐት ጋዜጣ ሓዳስ ኤርትራ፣ መጋቢት ዘይሃስስ ዝኽሪ ኣረሜንነት ብዝብል ኣብ ታሪኽ ኤርትራ ወርሒ መጋቢት እትዝከረሉ ሓያሎ መሰክሕ ፍጻሜታት፣ ኣብ ለካቲት 1975 ኣብ ማእከል ኣስመራ ዝጀመረ ልዕሊ 1000 ዜጋታት ብጠያይትን ካራሩን ዝሃለቑሉ ጭካነ ናብ ብዙሕ ከባቢታት ኤርትራ እዩ ልሒሙ። ብ9 መጋቢት 1975 ኣብ ኣቑርደት 467 ዜጋታት ተቐንጺሎም፣ 80 ቆሲሎም፣ 150 ኣባይቲ ምስ ንብረቱ ተቓጺሉ። እዛ ዕለት እዚኣ ጸላም ሰንበት ተባሂላ ትዝከር። ብዘይካዚ ኣብ ሕርጊጎ 500 ዜጋታት ብጠያይትን ካራሩን ብኣዝዩ ዘስካሕክሕ ኣገባብ ክቕተሉ እንከለዉ፣ 130 ቆሲሎም። ኣብ እምበረሚ እውን 73 ዜጋታት ብጅምላ ተረሺኖም፣ ብዙሕ ኣባይቲ ተቓጺሉ። ሰላማዊ ህዝቢ ኣካል ውግእ ምግባር ባህሊ ቀዳሞት መሳፍንቲ ኣቢሲንያ እዩ። ኣብ ግዜ ወራር ህዝቢ ምሉእ ጸላኢ ሓሲብካ፣ ቆልዓ ሰበይቲ ከይፈለኻ ምቕንጻል፣ ንብረቱ ምርሳይን ጥሪቱ ምዝማትን ከም ጅግንነት እዩ ዝውሰድ። በዓል ውቤ፣ ኣሉላን ካልኦትን ንዝተፈላለየ ከባቢታት ናይ ሎሚ ኤርትራ እናወረሩ ዝፈጸምዎ መሰክሕ ግፍዕታት ጸዊኻ ኣይውዳእን። እዚ ድሑር ያታ እዚ ኣብ ሰራዊት ጃንሆይን ደርግን ኣይተቐየረን። ኤርትራ ብውዲት ርእሰ ሓያላን ምስ ኢትዮጵያ ክትቁረን እንከላ፣ እምቢ ያለ ሰው ጥይት አጉርሰው፣ እምቢ ዝበለ ጥይት ኣኾልሶ ኢሉ ዝጀመረ ኣረሜንነት፣ ኤርትራ መሬታ እምበር ህዝባ ኣየድልየናን እዩ፣ ዓሳ ንምጽናት ባሕሪ ምንጻፍ እናተባህለ ን30 ዓመታት ቀጺሉ። ዛጊት ዝተኻየዱ መጽናዕትታት ከም ዘረጋግጽዎ፣ ኣስታት 100,000 ሰላማውያን ኤርትራውያን እዮም ብውልቅን ብእኩብን ተቐንጺሎም ብዝብል ኣብ ልዕሊ ህዝቢ ኤርትራ ዝወረደ ኣደራዕ ምስ ወርሒ መጋቢት ኣተኣሳሲሩ ኣብ ዝወጸ ጽሑፍ ቦርድ ክፍሊ ጋዜጣ ተገሊጹ። ኣብ ዓምዲ ማሕበራዊ ዕቤት ብምትሕብባር ሚኒስትሪ ዕዮን ማሕበራዊ ድሕነትን ንዓመጽ ኣብ ልዕሊ ቆልዑ ብዝምልከት ሓደ ካብቲ ኣገባባት ብመንገዲ ኮማዊ ሰረት ተሃድሶን ልምዓትን ዝግበር ናይ ጎስጓሳት ምብራህ ንቕሓትን ዝተፈላለዩ ማሕበራውን ትምህርታውን ተሃድሶታትን ምክያዱ ምዃኑ ተገሊጹ። ዓመጽ ቆልዑ ብደረጃ ዓለም ኣብ ኣርባዕተ ክፋላት ተመቓቒሉ ዝረአ ምዃኑን ንሳቶም ድማ ኣካላዊ፣ ጾታዊ፣ ስነ ኣእምሮኣውን ተነጽሎኣውን ዓመጻት ተባሂሎም ከም ዝጥቀሱ ተነጺሩ ኣሎ። ብጋዜጠኛ ታደሰ ተኽለ ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ሄይቲ ኣብ ዓንከል ሕንፍሽፍሽ ብዝብል ንሓያሎ ኣዋርሕ ማእከላይ መንግስቲ ከመሓድሮ ወይ ክቆጻጸሮ ኣብ ዘይከኣለ ሓድሕዳዊ ግጭትን ቅልውላውን ዝጸንሐት ደሴት ሄይቲ፣ ኣብዚ እዋን ኣብታ ደሴት ተፈጢሩ ንዘሎ ሕንፍሽፍሽ ንምህዳእ ካብ ሓያሎ ሃገራት ዝተዋጸ ኣኽባሪ ጸጥታ ፖሊስ ክለኣኽ ምድላዋት ከም ዘሎ ብምጥቃስ፣ ኣብታ ሃገር ቀይዲ በተኽነት ብሰፊሑ ዓብሊሉ ምህላዉ ዘነጽር ሓበሬታ ሰፊሩ ኣሎ። ብተወሳኺ፣ ኣብ ዓምዲ ዓለማዊ ዛዕባ፣ ኣብ ከም በዓል ሄይቲ ተላዒሉ ዘሎ ዕግርግር ዘቤታዊ ጠንቂ ዘለዎ ክንዲ ዝኾነ፣ ብምትእትታው ዓቃብ ሰላም ሓይሊ ክፍታሕ ዘሎ ተኽእሎ ጸቢብ ምዃኑ ተመልኪቱ ይርከብ። ብጋዜጠኛ ማርታ ክብሮም ኣብ ዓምዲ ኣንክሮ ካብ ዘስፈረቶም ኣደነቕቲ ልምድታት ህዝብታት ዓለም እዞም ዝስዕቡ ይርከብዎም። ሃደንቲ ቀቢላ ያኑማሜ ንዝሃደንዎ ባዕሎም ኣይምገብዎን እዮም። ነቲ ንሳቶም ዝሃደንዎ ንኻልእ ሰብ ክህብዎ ከለዉ፣ ንሳቶም ድማ ካልኦት ሰባት ዝሃደንዎ ይምገቡ። ኣብዛ ቀቢላ ነፍሲ ወከፍ ሰብ ካልእ ሰብ ዝሃደኖ እዩ ዝምገብ። ኣብ ማእከላይ ኣፍሪቃ ዝርከቡ ቀቢላ ባካ ንሓርማዝ ዝጽውዕሉ ልዕሊ 15 ዝተፈላለዩ ኣስማት ኣለውዎም። እዞም ኣስማት ንዕድሚኡ፣ ንጾታኡ፣ ንኹሉ ነገራቱ ዝውክሉ እዮም። ቀቢላ ባካ መንፈስ ኣቦታቶም ኣብ ልዕሊ እቶም መናፍስቲ ኮይኑ ምስኦም ከም ዝጓዓዝ እዮም ዝኣምኑ። ኣብ ጫካ ኣማዞን ዝርከቡ ቀቢላታት ብርሰት ኣግራብ ዝከላኸልሉ ዝበለጸ መንገዲ ነቶም ቀቢላታት ንሓድሕዶም ርክብ ከም ዘይብሎም ምግባር እዩ። ኣብዚ ጫካ ንሓድሕዶም ርክብ ዘይብሎም ልዕሊ 100 ቀቢላታት ይነብሩ። እዞም ቀቢላታት ንሓድሕዶም ርክብ ስለ ዘይብሎም ንኣከባቢኦም ብንቕሓት እዮም ዝቆጻጸሩ። ህዝቢ ሶሊጋ ካብ ኣግራብ መዓር ምስ ዝብርብሩ ፍርቁ ንዕኦም ወሲዶም ፍርቁ ድማ ንነብሪ ይገድፍሎም። ከምዚ መግበሪኦም ነብሪ ባዕሎም ኣብ ገረብ ደይቦም ንዕኦም ዝኸውን መዓር ክወስዱ ኣይክእሉን እዮም ኢሎም ስለ ዝሓስቡ እዮም። ኣብ ኢንዶኔዥያ ዝርከቡ ቀቢላ ኦራንግ ሬምባ ህፃን ምስ ተወልደ መዳሕንቱ ኣብ ትሕቲ ሰንቱባንግ ዝበሃል ገረብ ይቐብርዎ። ናይዚ ምኽንያት ድማ ህይወት እቲ ህፃን ንመላእ ህይወቱ ምስኡ ምትሕሓዝ ከም ዘለዎ ንምግላጽ እዩ። ስለዚ ኣብዚ ቀቢላ ገረብ ምቑራጽ ህፃን ከም ምቕታል እዩ ዝሕሰብ። ኣብ ኮሎምቢያ ዝርከቡ ቀቢላ ሴራ ኔቫዳ ነዛ ፕላኔት ንምክንኻን ዓቢ ተራ እዮም ዝጻወቱ። ኩሉ ግዜ ነዛ ምድሪ ሓቢሮም ክከናኸንዋ ቃል ምስ ኣተዉ እዮም። ደርቅን ጥሜትን ደቂ ሰብ ንምድሪ ከምቲ ዝግባእ ክከናኸንዋ ብዘይምኽኣሎም ዝመጸ ጠንቂ ከም ዝኾነ እዮም ዝሓስቡ። ጋዜጠኛ ሙሉእ ብርሃን ሃብተ ገብርኤል ኣብ መበል 18 ክፋል ትሕዝቶ ሕጊ ልቦና ናይ ዓምዲ ልቦናን ፍልስፍናን በዞም ዝስዕቡ ጥቕስታት ዝጥመር መልእኽቲ ኣውፂኡ። ናብ ሰዓትካ ኣይትጠምት፣ ሰዓትካ እትገብሮ ዘላ ደኣ ግበር። በቃ ምረሻኻ ቀጽል። ሳም ሌቨንሰን። ኣበርቲዐ ብዝሰራሕክዎ መጠን ዝያዳ ዕድል ከም ዘጋጥመኒ ኣጥዔ ተረዲኤ ዘለኹ። ቶማስ ጀፈርሰን። ህይወት ምሒር ሓጻር ስለ ዝኾነት ብሃውሪ ንኽትነብራ እተተባብዕ ኣይኮነትን። ናብ ሓደ ኣንፈት ጥራይ ስቕ ኢልካ ደርገፍ ክትብል ጸኒሕካ ከም እተጋገኻ ፈሊጥካ ናብ እቲ እተበገስካሉ ክትምለስ እንከለኻ ዘጋጥመካ ክሳራ ማእለያ ከም ዘይብሉ ብሰፊሕ ተነጺሩ ንረኽቦ። ብሱራፊኤል ተስፋ ብሩኽ ኣብ እትዳሎ ዓምዲ ዲያሪ ዘሕምሞ ዘይሰኣነ ብስዕሞ ዝተሰመረ ጥዑም ዘረባ መጽሓፍ ምስ ኣንበብኩ ዝብሉ ትሕዝቶታት ኣለዉ። ብረቡዕ 13 መጋቢት ኣብ ዝተዘርግሐት ጋዜጣ ኤርትራ ሓዳስ ካልኣይን ዛዛምን ክፋል ሕላይ እግል ደሚር ስራይ ብዝብል ንዋዕላ ኣፋዊ ግጥምታት ቋንቋ ትግረ ዘተኮረ ጽሑፍ ወፂኡ። ብዓብደላ መሓመድ ዓሊ መዓለም ኣብ እትዳሎ ዓምዲ ደልኣባብ ምስ ውሩይ በዓል ጸጋ ተመራማርን መሃዝን ዝኾነ ኣብ ቴክኖሎጂ ሓበሬታ እምነ ኩርናዕ ስራሕ ዝሰርሐ ኣስማት ማይክሮሶፍትን IBMን ክጥቀሳ እንከለዋ ብቐዳምነት ስሙ ዝለዓል ቢል ጌትስ ዘላሊ ካልኣይ ክፋል ትሕዝቶ ቀሪቡ። ብጋዜጠኛ ኣደም ኣብ ሓርሽ ኣብ ዝተዳለወ ዓምዲ ዓማር ሳሊና ምንጪ ብቕዓቱ ዝተረጋገጸ ውሑስ ጨው ኣብ ትሕቲ ዝብል ኣርእስቲ ታሪኽ ተጠቃምነት ጨው፣ ድሕረ ባይታ መፍረ ጨው ኣብ ኤርትራ፣ መስርሕ ምፍራይ ጨው ምስ ኣካያዲ ስራሕ ሳሊና መፍረ ጨው ኣቶ ነጋሲ ጎይትኦም ናይ ዝተኻየደ ቃለ መጠየቕ ትርጉሙ ሰፊሩ ኣሎ። ጋዜጠኛ መሓመድ እድሪስ ኣብ ዓምዲ ምን ስጅል ካብ ሰነዳት መቐጸልታ ትሕዝቶ መበል ሻምናይ ክፋል ትርጉም መጽሓፍ ዶክተር ኣሕመድ ሓሰን ለሕሊ ብዛዕባ ውሳነታት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ ዝምልከት ትሕዝቶ ተቐሚጡ። ጋዜጠኛ ካልሹም መሓመድ ኣብ ዓምዲ ዕንጀረ ብኣጋጣሚ 8 መጋቢት ሃገራዊ መዓልቲ ደቂ ኣንስትዮ ነቲ በዓል ዝምልከቱ ዝተፈላለዩ ትሕዝቶታት ኣስፊራ ኣላ። ኣብ ዓምዲ ፍሬካድም ንዘይከኣል ዝኸኣሉ ክኢላታት ሕርሻ ኣብ ትሕቲ ዝብል ኣርእስቲ ኣብ ምክልኻል ባልዕ ኣንበጣ ብዛዕባ ዝተሰላሰሉ ዕማማት ዝምልከት ትሕዝቶ ኣሰይድ ሓጎስ ገብረትንሳኤ፣ ኣሰይድ ሓሰን ጅምዕ እድሪስ፣ ኣሰይድ ኣድም ሳልሕ ናይ ዝተኻየደ ቃለ መሕተት ትሕዝቶ ቀዳማይ ክፋል ወፂኡ። ኣብ ዓምዲ ሸባብ ንኽኢላ ክሊኒካል ላቦራቶሪ መንእሰይ ዓብደርሕማን መሓመድ ኑር ሙሳ ዘላሊ ትሕዝቶ ቀሪቡሎ። መንእሰይ ዓብደርሕማን ኑር ኣብ ከተማ ናቕፋ ዓብዩ ዝተምሃረ መንእሰይ እዩ። መንእሰይ ዓብደርሕማን ኣብ ቤት ትምህርቲ ላቨር መባእታ ማእከላይ ካልኣይን ደረጃ ቤት ትምህርቲ ጻብራ ተማሂሩ። ሳዋ ኸይዱ ኣብ መልቀቒ ካልኣይ ደረጃ ፈተና ጽቡቕ ውፅኢት ስለ ዘምጽአ ኣብ ኮሌጅ ሕክምናዊ ቴክኖሎጂ ኦሮታ ኣትዩ ብሞያ ክሊኒካል ላቦራቶሪ ተማሂሩ። መንእሰይ ዓብዱርሕማን ኣብዚ እዋን እዚ ኣብ ሆስፒታል ናቕፋ ብሞይኡ ንህዝቢ ኣብ ምግልጋል ተዋፊሩ ዝርከብ መንእሰይ እዩ። ብዩሱፍ እድሪስ ኣሚር ኣብ እትዳሎ ዓምዲ ሕበርበሮ ትርጉም ጽሑፍ ያሱነሪ ሓዘን ወግርመት መበል ራብዓይ ክፋል ትሕዝቶ ቀሪቡሎ። መሓመድ ዳፍላ ኣብ ዘዳለዎ ዓምዲ ፈንወ ዓዳት መግሃፍ ዝብል ትሕዝቶን እንድየ ናይ ዝብል ትሕዝቶ መቐጸልታ ካልኣይ ክፋልን ቀሪበን ኣለዋ። ኣብ ዝቐጸሉ ገጻት ጋዜጣ ኤርትርያ ሓዳስ ብኣድም ኣቡ ሓርሽ ዝዳሎ ዓምዲ ርያዳትን ዓምዲ ነፌት ኣምርን ስዒበን ወጺአን ንረኽበን። ብረቡዕ 13 መጋቢት ኣብ ዝወጸት ጋዜጣ ኤርትራ ፕሮፋይል ብጋዜጠኛ ሃብቶም ተስፋሚካኤል ኣብ ዝተዳለወ ዓምዲ ዴቨሎፕመንት ኣብ ኤርትራ ሃብቲ ዓሳ ንምምዝማዝ በብእዋኑ ብዛዕባ ዝዋደዱ ዘለዉ ስርሓት ዝምልከት ዝርዝራዊ ጽሑፍ ወጺኡ። ኣብ ዓምዲ ስፖትላይት ቀንድን ኣገዳስን ባእታ ምዕባለ ማሕበራዊ ስጥመትን ማዕርነትን ኣብ ትሕቲ ዝብል ኣርእስቲ ዶክተር ፍቕረየሱስ እምሃጽዮን ነቲ ብውህደት ሚኒስትሪ ዕዮን ሰብኣዊ ድሕነትን ሃማማትአን ኣብ ዞባ ጋሽ ባርካ ንመንእሰያት ዝውሃብ ዘሎ ግብራውን ክልሰ ሓሳባውን ስልጠናታት ኣብቶም መንእሰያትን ምዕባለ ሃገርን ዘለዎ ኣመታትን ኣተኣሳሲሩ ተንቲርዎ ይርከብ። ብተወሳኺ ብጋዜጠኛ ልዋም ካሕሳይ ዝተዳለወ ኮማዊ ሰረት ዘለዎ ጥዕናዊ ኣገልግሎት ብዝብል ኣብ ኤርትራ ጥዕናዊ ኣገልግሎት ንኹሉ ብማዕረን ብዓይነትን ንምብጻሕ ዝግበር ዘሎ ጻዕርታት ዝምልከት ብጭብጥታት ተሰንዩ ወጺኡ ኣሎ። ጋዜጠኛ ስምኦን ወልደሚካኤል ኣብ ጉዳይ ማዕርነት ኣመልኪቱ ኣብ ዘውጽኦ ጽሑፍ፣ ኣብ ኤርትራ ኣብ ጉዳይ ማዕርነት ዝተረጋገጸ ምዕባለ ደቂ ኣንስትዮ ኩሉ መዳያዊ ብቕዓተን ኣብ ውሑስ ተሳታፍነት ከረጋግጽኦ ባብ ዘርሓወ ምዃኑ ኣብሪሁ ኣሎ። ብሓሙስ 14 መጋቢት ኣብ ዝተዘርግሐት ጋዜጣ ኤርትራ፣ ብጋዜጠኛ ዳህላክ ነጋሲ ኣብ እትዳሎ ዓምዲ ፍኖት፣ ጉዳይ መመላኽዕን መወዓውዕን ብዝብል፣ ኣብዚ ዘለናዮ መዋእል ቴክኖሎጂን ሓበሬታን ንኹልንትናዊ ምንቅስቓስ ደቂ ሰብ ተቖጻጺርዎ ይርከብ። ሰባት ከኣ ብቐጥታን ብተዘዋዋርን ተጠቀምቱ ይኾኑ ኣለዉ። እቲ ፍርያትን ኣገልግሎታትን ብቐጻሊ ሓድሽ መልክዕ እናሓዘ ዝዳሎ ኣብ ርእሲ ምዃኑ፣ ድሕሪ ሓጺር ግዜ ወይ ዕምሪ ብኻልእ ኣቕሓን ምህዞን ይትካእ። ብኡ መንጸር፣ መሃዝቲ፣ ሰናዕቲ ኣብ ሓያል ውድድር ስለ ዝጽመዱ፣ ኣታዊታቶም ቀዳምነት ብምስራዕ ጸደፍደፍ ክብሉ ይረኣዩ። ከም ሳዕቤኑ፣ ብቕዓት ዘፍርይዎ ንብረት ወይ ዝህብዎ ኣገልግሎት ኣብ ሓደጋ ይኣቱ ጥራይ ዘይኮነ፣ እንተላይ ኣብ ጥዕና ተገልገልቲ ጉድኣት ዘስዕብ ፍርያት ብተደጋጋሚ ኣብ ዕዳጋ ይዝርግሑ። ስለዚ፣ ዜጋታት ካብቲ ፍርያት ዝድርደረሉ ከብሒ እንታይ የገድሶምን የድልዮምን ኣነጺሮም ከለልዩ ይግባእ። ጎድኒ ጎድኑ እውን ንኹሉ እቲ ዝፈሪ መርሓባ ኢልካ ከምቲ ዘለዎ ምግልጋል ካብ ጥቕሙ ጉድኣቱ ክዓዝዝ ተኽእሎ ከም ዘሎ ምስትብሃል ከም ዘገድስ ብዝርዝር ተጠቒሱ። ሳሊና ምንጪ ብቕዓቱ ዝተረጋገጸ ውሑስ ጨው ብዝብል ብጋዜጠኛ መርሃዊ ገብረሚካኤል ዝተዳለወ ንንጥፈታት መፍረ ጨው ሳሊና ዘላሊ ትሕዝቶ ካልኣይ ክፋል ስዒቡ ኣሎ። ኣብ ዓምዲ ሸባብ ንኡስ ዓምዲ ሓሳባት ዘድልየናን ቅኑዕን ሓበሬታ ኣበይን ብኸመይን ንፍትሽ ብዝብል ኣብ ምድረ ገጻት ብኸመይ ዳህሳስ ነካይድ፣ ብዛዕባቶም ምድረ ገጻት፣ ኣብ ምድረ ገጻት ዝተቐመጡ ሓበሬታታት ከመይ ዝኣመሰሉ እዮም ዝብል ኣገዳሲ ትሕዝቶ ሰፊሩ ኣሎ። ኣብ ዓምዲ ሩፍታ ጋዜጠኛ ጥዑምዝጊ ተስፋይ መቐጸልታ ናይታ ዝሓለፈ ሰሙን ዝፈለመት ዝተመቕለት ልቢ ዘርእስታ ኣስተምህሮኣዊ ትሕዝቶ ካልኣይ ክፋል ሒዛ ወጺኣ። ሓሙስ 14 መጋቢት ኣብ ዝተዘርግሐት ጋዜጣ ኤርትራ ኣልሓዲሳ ብዓብደላ ሳልሕ ኣብ ዝተዳለወ ዓምዲ ሜን ሁና ወሁናክ ሌላ ምስ ኣዝዩ ክቡር ዋጋ ዘለዎ ሰማያዊ ደም ዝውንን እንስሳ ተባዕታይ ዓሳ ጃውፊሽ ን400 ዝኣኽሉ ኣብ ኣፉ ዝጸፈዩ እንቋቑሖታት ኣብ ውሽጢ ኣፉ ብምዕቃብ ኣፉ ከፊቱ ብኦክስጅን ሃብታም ዝኾነ ማይ ከም ዝረኽቡ ብምግባር ኣፍርዩ ከም ዘዕኹኾም ተገሊጹ። ኣብ ስዊዘርላንድ ብሰንኪ ቴክኒካዊ ጸገማት ዕጽፊ ደሞዝ ዝተኸፍሎም ሰራሕተኛታት ከተማ ዙሪክ ነቲ ዝያዳ ክመልስዎ ተሓቢሮም ዝብሉ ገለ ኣብ ዓምዲ ሜን ሁና ወሁናክ ዝርከብዎ እዮም። ብጋዜጠኛ ሃጅር መሓመድ ዝዳሎ ዓምዲ ኣልኡስራ ናይ ጋዜጣ ኤርትራ ኣልሓዲሳ ንጽምብል መዓልቲ ደቂ ኣንስትዮ 8 መጋቢት ዝድህስስ ትሕዝቶ ቀሪቡ ኣሎ። ኣብ ዓምዲ ኣልቢያ ንኣከባቢ ዝድህስስ መደብ ንደቂ ሰብ መዕቆቢ ዝኾነ ካልእ ፕላኔት የለን ብዝብል ኣብ ዘለናዮ ዓለም ኣብ ኣከባቢ ዝወርድ ዘሎ ሃስያ ብምሕዋይ ንህይወት ኣዝያ ምችእቲ ክትከውን ሓላፍነት ኩሉ ምዃኑ ተመልኪቱ ኣሎ። ኣብ ዝሰዓቡ ገጻት ጋዜጣ ኤርትራ ኣልሓዲሳ ዓምዲ ኣልሪያዳ ብጋዜጠኛ ኑራ ዑስማን ኣብ ዝዳሎ ዓምዲ ምንዋዓትን በብእብረ ሰፊረን ኣለዋ። ኣብ ናይ ዓርቢ 15 መጋቢት ዓምዲ ጥዕና ንድኹም ዑደት ደም ብዝምልከት ኣብ ዝወጸ ትሕዝቶ፣ ጠንቅታት ድኹም ዑደት ደም፣ ኦክስጅን ብመስርሕ ሜታቦሊዝም ዝተደቐቐ መኣዛን ናብ መላእ ኣካላትና ናይ ምብጽጻሕ ሓላፍነት ዝስከም ስርዓት፣ ስርዓተ ዑደት ደምና እዩ። ናይ ዝተወሰነ ክፍሊ ሰብነትና ክበጽሕ ዝግብኦ ዋሕዚ ደም ምስ ዝጎድል፣ ዘይልሙድ ምልክታት ከተርኢ ንቡር እዩ። ድኹም ዑደት ደም ብዙሕ ግዜ ኣብ ጫፋት ክፍሊ ሰብነትና፣ ከም ኣብ እግርናን ኣእዳውናን እዩ ዝያዳ ዝገሃድ። ዑደትን ዋሕዝን ደምና ድኹም ምስ ዝኸውን፣ ጠንቂ ናይ ምልክት ናይ ዝተፈላለዩ ሕማማት ምዃኑ ርዱእ እዩ። ምጽባብ ሻምብቆታት ደም፣ ሕማም ሽኮር፣ ግዙእ ሽጋራን ካልኦት ወልፍታትን ምዃን ወዘተ ካብቶም ድኹም ዑደትን ዋሕዝን ደም ኣብ ኣካላትና ከስዕቡ ዝኽእሉ ጸገማት እዮም። ምልክታት ድኹም ዑደት ደም፣ ጠንቅታት ድኹም ዑደት ደም፣ ዑደት ደምና ብኸመይ ነሐይሎ ዝብሉ ብሰፊሕ ተዳህሲሶም። ብሽሞንዲ ዑቕባ ሚካኤል ኣብ ዝተዳለወ ዓምዲ ማህደር ጀጋኑ፣ ፈላሚት ጌጋ ናይ መወዳእታ ዕምሪ ኣብ ትሕቲ ዝብል ኣርእስቲ ንታሪኽ ጅግንነት ሃንደሳ ኣብ እዋን ሓርነታዊ ቃልሲ እትትርኽ ዛንታ ሳልሰይትን ናይ መወዳእታን ክፋል ቀሪባ ኣላ። ኣብ ጫፍ ናይዛ ዛዛሚት ክፋል ድሕሪ ምርካብ ናይታ ብረት ነቲ ኣብ ግዜ ለይቲ ዘየቕለብናሉ ኣሰራት ኣመሳሰልናዮ። ዘምጽኣና ተልእኾ ብዓወት ፈጺምና እውን ናብ ቦታና ክንምለስ ነቐልና። ሕጂ እውን ቅድሚ ምንቃልና ወዲ ሰመረ ሓንቲ ለበዋ ኣመሓላለፈ። ብጾት፣ ገና ኣብ ኣፍንጫ ጸላኢ ከም ዘለና ኣይንዘንግዕ። ተዓዊትና ክንብል እንተኾይንና፣ ንሕና እውን ብዘይ ገለ ጉድኣት ካብዚ ክንወጽእ ኣሎና። ስለዚ ኣወጻጽኣና እውን ከም ኣተኣታትዋና ጥንቃቐ ዝመልኦ ይኹን በለና። ሓቁ እዩ ወዲ ሰመረ። ሓደ ሓደ ግዜ ዓወት የስክር እዩ። ነብስኻ ክሳብ ትርስዕ እዩ ዝገብረካ። ልክዕ ከምቲ ምኩር መራሒ መስርዕና ዝተመነዮ ኸኣ፣ ንብረትና ሒዝና ብዘይ ገለ ጉድኣት ናብ መከላኸሊ መስመር ብጾትና በጻሕና። መራሒ ጋንታ ወዲ ቀሺ ብሰላም ካብ ኣፍንጫ ጸላኢ ከም ዝተመለስና፣ ካብተን ብቐረባ ካብታ ትከታተለና ዝነበረት ሓይሊ ብሬድዮ ምስ ተበሰረ፣ ካብ ዝነበሮ ጎዩ ኣብ ሩባ ዓንሰባ ተቐበለና። ልክዕ ከም ወላዲ ንውሉዱ እውን ሓሓኒቑ ሰዓመና። ብጋዜጠኛ ሃብተሚካኤል ዑቕባስላሰ ኣብ ዝዳሎ ዓምዲ ሕብራዊት ብርዒ፣ ዓወት ብሳላ ኣገረምቲ ታሪኻዊ ሓቅታት፣ ድሌትን ክውንነትን፣ ሕብርታት ድምጺ ዝብሉ ትሕዝቶታት ተኣንጊዶም ንረኽቦም። ገለ ካብ ጥቕስታት ሕብራዊት ብርዒ ጆባእ ክንብለኩም። ጥቕስታት ሕብራዊት ብርዒ። ክሳብ ንዝኾነ ሰብ ከተውድቕ ኢልካ ዝተበገስካ፣ ገለ ክፋል ህይወትካ እውን ምስኡ ወዲቓ ኣላ ማለት እዩ። እዚ ድማ ኣብ ህይወትካ ከምቲ እትሕልኖ ዕቤት ከተመዝግብ ኣይትኽእልን ኢኻ ማለት እዩ። ማርያን ኣንደርሰን። ሽግር ምእንቲ ከይገጥመካ ብእትፈጥሮ ፍርሂ ዝያዳ ከም እትሽገር ንልብኻ ንገራ። እቲ ምንታይሲ፣ ሕልማ ንምንዳይ ዝወፈረት ልቢ ክትሽገር ተራእያ ስለ ዘይትፈልጥ። ፓውሎ ኮልዮ። እቲ ኩሉ ከም ዝከኣል ክትፈልጠሉ እትኽእል መገዲ፣ ነቲ ዘይከኣል ብምፍታን ክንዮኡ ብምኻድ እዩ። ኣርተር ክላርክ። ደው ከይትብል ጥራይ ተጠንቀቕ። ኣብ ጉዕዞ ክትቅልጥፍ ክትሃድእ ንቡር እዩ። ማሶን ትራይድ። እንታይ ንብል ወይ እንታይ ንሓስብ ዘይኮነስ፣ ብዝያዳ እቲ ንገብሮ እዩ ዝገልጸና። ጆን ኦስተን። እምነት ክውንነት ኣብ ኣእምሮ ደቂ ሰብ እዩ ዘሎ፣ ኣብ ካልእ ቦታ ብፍጹም የለን። ጆርጅ ኦርዌል። ብመምህር ዮናስ ሃብተ ኣብ እትዳሎ ዓምዲ ወዘተረፈ ከም ብዋዛ፣ ዋጋ ምኽፋል፣ መለይ ከመይ ኣላ ዝብሉ ቀሪቦም። ኣብ ናይ ዓርቢ 15 መጋቢት ትሕዝቶ ጋዜጣ ኤርትራ ኣልሓዲሳ፣ መፍረ ጨው ሳሊና፣ ሳሊና ምንጪ ብቕዓቱ ዝተረጋገጸ ውሑስ ጨው ዘለዎ ቁጠባዊ ኣበርክቶ ኣብ ትሕቲ ዝብል ኣርእስቲ ብጋዜጠኛ ጃዕፈር መሓመድ ኣሕመድ ዝተዳለወ ታሪኽ ተጠቃምነት ጨው፣ ድሕረ ባይታ መፍረ ጨው ኣብ ኤርትራ፣ መስርሕ ምፍራይ ጨው ምስ ኣካያዲ ስራሕ ሳሊና መፍረ ጨው ኣቶ ነጋሲ ጎይትኦም ናይ ዝተኻየደ ቃለ መጠይቕ ትሕዝቶ ቀዳማይ ክፋሉ ቀሪቡ ኣሎ። ኣብ ዓምዲ ሸባብ ኣብ ጉዕዞ ማዕርነት ኣብ ኤርትራ ብዛዕባ ዝተጨበጡ ዓወታት ዝድስስ ትሕዝቶ ቀሪቡ ኣሎ። ቀዳም 16 መጋቢት ኣብ ዝተዘርግሐት ጋዜጣ ሓዳስ ኤርትራ፣ ሓጺር ዝኽሪ ህይወት ሓርበኛ ተጋዳላይ ሜጀር ጀነራል ሑመድ መሓመድ ካሪከረ ኣብ ስነ ስርዓት ቀብሪ ካብ ዝተነበ። ኣብ 1951 ካብ ወለዱ ኣቶ መሓመድ ካሪካረን ወይዘሮ ሙእሚና ዑመር ሼኽን ኣብ ቤሉል ንኡስ ዞባ ደቡብ ደንካልያ ዝተወልደ ሓርበኛ ተቓላሳይ ሑመድ መሓመድ ካሪካረ፣ ካብ 73 ዕድሚኡ 55 ዓመታት ኣብ ቃልሲ ንናጽነትን ህንጸት ሃገርን ዘሕለፎ ሓደ ካብቶም ብርቱዕ ፍቕሪ ህዝቢ ሃገርን ትስፉው መንፈስ፣ ጽንዓት፣ ተበጃውነት፣ ትብዓት፣ ምቕሉልነት ዝመለለይኡ ክብርታት ዝውንኑ ጀጋኑ ደቂ'ዛ መሬት እዩ። ካብዚ ኣብ ዝቐጸለ ገጽ ስእላዊ መግለጺ ካብ ሰነዳትን ስነ ስርዓት ቀብርን ስዉእ ሜጀር ጀነራል ሑመድ መሓመድ ካሪካረ ቀሪቡ ኣሎ። ምሉእ ትሕዝትኡ ኣብ ኩለን ጋዜጣታት ውሽጢ ሃገር ብተመሳሳሊ ሰፊሩ ንረኽቦ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ቀለብ ፍቱሓት ኣብ ትሕቲ ዝብል ኣርእስቲ ሓታታይ ኣብ ደቡብ ኣፍሪቃ ከይዱ ዝሰምዖ ኮይኑ ኣብ ሃገርናኸ ይስርሓሉ ዶ ይኸውን ኢሉ ንዘቕረቦ ሕቶ እቲ ኣምር ናይ ሕጊ ኣብ ሃገርና እውን ከም ዝስርሓሉ እቲ ክጥውር ዝኽእል ካብ ሰብኣይ የብሉ ካብ ሰበይቲ ነቲ ክጥወር ዝግብኦ ዝግበር ሓገዝ ዝምልከት ምዃኑ ብንጹር መብርሂ ዝተዋህቦ ሕቶ ሰፊሩ ኣሎ። ኣብ ገጽ 5 ብጋዜጠኛ መርሃዊ ገብረሚካኤል ዝተዳለወ ንጥንታዊ ወደብ ኣዱሊስን ኣብቲ በቲ እዋን እቲ ዝተደኮነትሉ ኣከባቢ ዝተረኽበን ዝድህሰስ ዘሎ ኣሰራት ኣብ ምህናጽ ኤርትራዊ መንነት እምነ መሰረት ዘንጸፈት ስፍራ እያ ብዝብል ቃል ዶክተር ጸጋይ መዲን ዝፈለመ ዝርዝራዊ መበል ሳልሳይ ክፋል ትሕዝቶ ወጺኡ። ብያዕቆብ መርሃዊ ንህጻናት እትዳሎ ዓምዲ ተርሙማ ንህጻናት የዘናግዑን ይምህሩን ዝበለቶም ትሕዝቶታት እያ ኣውሒዛ ወጺኣ። ጽውጽዋይ፣ ብጻዕርኻ ምንባር፣ መልሲ ግድል ጻጸ፣ ፍልልያት ርኸቡ፣ መበል ታሽዓይ ክፋል ውድድር ተርሙማ ዝኣመሰሉን ይርከብዋ። ኣብ ዓምዲ ፍረ ጻዕሪ ንምዕቃብ ሓመድን ማይን ብዝምልከት ምስ ኣቶ ዳዊት መብራህቱ ኣብ ክፍሊ ሕርሻዊ ኤክስቴንሽን ሓላፊ ኣሃዱን ክኢላን ምዕቃብ ሓመድን ማይን ናይ ዝተገብረ ቃለ መሕተት ትሕዝቶ እዩ። ብሄለን መኸታ ኣብ እትዳሎ ዓምዲ ንቑሕ ደመና ካብ እግሪ ኣፍ ትዕንቅፍ ብዝብል ሰኽራም ናይ ልቡ ይዛረብ። መልሓስ ዓጽሚ ዘይብላ ግን ዓጽሚ ሰብ ትሰብር። ካብ በዓል ጣፍ በዓል ኣፍ። ንዘረባ ዘረባ የምጽኦ፣ ንሓመድ ዱግሪ የውጽኦ ዝብሉ ምስላታት ኣቐዲማ ብሰፊሕ ገሊጻቶ ኣላ። ኣብ ናይ ቀዳም 16 መጋቢት ጋዜጣ ኤርትራ ሓዲሳ ዓምዲ ሜን ሁና ወሁናክ ምስ ዝተፈላለዩ መሃርቲ ሓበሬታታት ወጺኡ ንረኽቦ። ኣብ ዓምዲ ዝርዓዊ እቅትሳድ ኣብ ኤርትራ ብጽንኩር ኣከባብን ክሊማዊ ለውጥን በዲህካ ብጻዕርን ምትዕጽጻፍን ዝግበር ኣብ ዓውዲ ሕርሻ ርእስኻ ናይ ምኽኣል ጻዕርታት ብዝምልከት ክልተ ጀርመናውያን ጋዜጠኛታት ኣብ ሃገሮም ኣብ እትርከብ ጋዜጣ ጃምግ ዋልት ናይ ዘስፈርዎ ጽሑፍ ትርጉም ጋዜጠኛ መሓመድ ዓብደላ ኣቡ ኪፋሕ ኣቕሪቡ ኣሎ። ኣብ ዝቐጸሉ ገጻት ንህጻናት እትዳሎ ዓምዲ ውሓት ኣልጢፍል ቀሪባ ኣላ። ቀዳመይቲ ጌጋ ናይ መወዳእታ ዕምሪ ካብ ጋዜጣ ሓዳስ ኤርትራ ብጋዜጠኛ መሓመድ ዑመር ናይ ዝተተርጎመ ቀዳማይ ክፋል ትሕዝቶ ታሪኽ ህንደሳ እትተርኽ ዛንታ ቀሪባ ኣላ። ኣብ ዝቐጸለ ገጽ ብጋዜጠኛ ሱሌማን መሓመድ ዝተዳለወ ምስ ምምሕዳር ከባቢ ረሓይታ ንኡስ ዞባ ደቡብ ደንካልያ ዘላል ትሕዝቶ ቀሪቡ። ቀዳም 16 መጋቢት ኣብ ዝወጸት ጋዜጣ ኤርትራ ፕሮፋይል ኣብ ዓምዲ ዴቨሎፕመንት ብጋዜጠኛ ሳብሪና ሰለሞን ዝተዳለወ ንምውሓስ መፍረ እኹል ርትዓውን ውሑስን ኣቕርቦት ጸባን ውጽኢት ጸባን ብዝምልከት ናይ ዝተኻየደ ዋዕላ ኣብ ዝድስስ ትሕዝቶ ታሪኽ መፍረ ጸባን ውጽኢት ጸባን በብእዋኑ ዝሓለፎም መስርሓት ድሕሪ ናጽነት ዝተሰላሰሉ ስርሓት ህሉው ኩነታትን መጻኢ ኣመታቱን ዝድህስስ ትሕዝቶ ቀሪቡ። ኣብ ዓምዲ ኦፒንየን ብሓሊ ኣሕመድ ሓሊ ዝተዳለወ ደቂ ኣንስትዮ ኤርትራ ናይ ጎዳእቲ ኣተሓሳስባታት ሓጹር ፈንጢሰን ዝጨበጥኦ ነናሻዕ ዝድራዕ ገስጋስ ምዕባለ ኣብ ዝብል ኣብ ኤርትራ ጭቡጥ ሓቂ ዝኾነ ብቓልሲ ዝተረጋገጸ ውሑስ ፖለቲካውን ውደባውን መብጽዓ ዝሕላገቱ ሕጋውነቱ ኣብ ዋጋ ዕዳጋ ዘይኣቱ ማዕርነት ደቂ ኣንስትዮ ኣብ ዝምልከት ጽሑፍ ኣበየ ጽላቱ ንዝተዓመሙ ደቂ ኣንስትዮ ጠቀስ ጉዳያትን ዝተረፉ ዕማማትን ተዳህሲሱ ኣሎ። ኣብ ዓምዲ ስፖትላይት ዶክተር ፍቕረየሱስ ኣምሃጽዮን ኣብ ምህናጽ፣ ምጽጋንን ምስፋሕን መስመራት መጓዓዝያ ብሓፈሻ ዝዕመሙ ዘለዉ ስርሓት ዘተኮረ ሰፊሕ ትሕዝቶ ኣስፊሩ ኣሎ። ኣብ ዓምዲ Q&A ምስ ኢጣልያዊ ፕሮፌሰር ማሲሞ ዘካርያ ኣብ ኤርትራ ዘካየዶም ምርምራዊ መጽናዕትታት ምስ ማእከል ምርምርን ስነዳን ኤርትራ ዘሰላሰሎ መስርሕ ስነዳ ንሕትመት ዝበቕዑ ታሪኻዊ ቅርስታት ብዲጂታላዊ ኣገባብ ዘለዎ ምትእስሳር ዲጂታላዊ ላይብረሪ ኤርትራ ምሉእነት ዘለዎ ምዕቡልን ንምግባሩ ኣብ ዝካየድ ዘሎ ገስጋስ ዝጻወቶ ዘሎ ተራን ኣብ ዝኣመሰለን ዛዕባ ዝተኻየደ ቃለ መሕተት ይርከብ። ዝኸበርኩም ተዓዘብትና፣ ናይ ሎሚ ዳህሳስ ሕትመት መደብና ኣብዚ ተዛዚሙ ኣሎ። ሰላም።